ንዓ፣ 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 ኣይኣቱን እየ፣ ኣብታ ኣብ ደገ ኣለኹ፣ ንዓ። ንዓ ቀልጥፈኒ፣ ግዜ የብለይን። ስማዕ እንዶ እስኻ፣ እንታይ ዓይነት ጥዕና ዘይብልካ ሰብ ኢኻ? እንታይ ኢኻ ኮንካ 10 ሻዕ እናደወልካ ትርብሸኒ ዘለኻ? መጀመርያ ዕድመይ ኣኽቢርካ ብምምጻእኻ ቴንክ ዩ። ያኔ ትርድአኒ ምፍጣን። እንታይ ኢኻ ኮንካ? ቴሌፎን ናይ ቤታ እዩ። ኣይደለየትካን፣ ክትቅበለካ ኣይደለየትን። ከይዳ እያ ካሳ። እዋ። እንታይ ከይዳ ማለት? ናበይ ከይዳ? ከይዳ ንካናዳ ተመሊሳ እብለካ ኣለኹ። ኣታ ከመይ ድዩ ተቐይሩ፣ ከመይ ድዩ እዚ ጉዳይ ኮይኑ? እሞ ከይነገረት እንዳ ንዓይ እንትኸይ? ንምንታይ ኢላ ንዓኻ ክትነግረካ? ኣታ ንዓባታ ገና መንእሰይ ደይኮንካን ኢኻ። ምሳይ እኮ ጀመረቶ ነገር ነይርዋ። ከይወደኦቶ ድያ ትኸይድ? ንሕና ኸኣ ከም ተቋርጾ ጌርናዮ። እንታይ ስለ ዝኣበስኩ፣ ማለት እንታይ ስለ ዝገበርኩ እያ? ስምዓኒ እንዶ፣ ንስኻ ኣረም ደይኮንካን ሓቀይ? ክልተ ውላድ ዘለዉኻ፣ ሓዳርካ ዝበተንካ፣ ፋሕፋሕ ዝበለ ህይወት ዘለካ ደይኮንካን? ቁሩብ ከማን ነዛ ቆልዓ ምርህራህካላ ሓራይ? ኪድ ሓዳርካ ምስቲ ዝበተንካያ መላዮ። ኣይትሓፍርስ ነዛ ንእሽቶ ሓፍተይሲ ከተባላሽዋ በቃ? ኣነ ገራም ኣነ ኸኣ፣ ኣነ ገራም ኣነ ኸኣ፣ ኖ ናይ ሓፍተይ ጉዳይ ናይ ካልእ ጉዳይ ዘጻሪ ሰብኣይ ሓራይ፣ ሓፍተይ እንዳረኣኹ ንዓኻ ሂበካኒ። ኣታ መንእሰይ ደይኮንካን? ኣታ መንእሰይ ስለ ዝኾንኩ ደኣ ነዚ ነገር እዚ ደው ከም ዝብል ገይረዮ። ኣታ ንስኻ ፈጺምካ ንሓፍተይ ትኸውን ሰብ ኣይኮንካን። ኣነ ካብ መጀመርቱ ነጊረካ እየ። ሕጂ ኸኣ ጸዊዐማ ኣሎ፣ ስራሕ ክኸይድ ኣላ በቃ። እሞ ቻው ከይበለት እንዳ ትኸይድ። ኣታ ክንደይ ጭኩኑት እስኹም፣ ከመይ ኢኹም ቻው ንሰብኣይ ትብሎን ምሳይ ብዙሕ ዘይኮነት ናይ ኣልባ። ቻው ከይበለትካ እንድሕር ከይዳ ምሳኻ ክትቅጽል ኣይደለየትን ማለት እኮ እዩ። እንታይ ኮንካ ንስኻ መንእሰይ ደይኮንካን ነዚ ክትርዳእ ደይትኽእል ዲኻ? ኣታ እስኻ ብዛዕባ ዝፈልጦ ነገር የብልካ፣ ኣክሳክ። ሕጂ ቻው በቃ። ምስ ኣተኹ ድበልኪ ኣላትካ ኣላ፣ ደወላ ተጸበ። በቃ። ከምዚ እዩ ኮይኑ ተሪፉ። ፍቕሪ ይፈልጡ ዓይነት ዓሌት እዮም። ሳቤላ ጓለይ፣ ሕጂ ሓዚንካን ተኾርሚኻን ዝመጽእ ወላ ሓንቲ ነገር የለን። ዘይዕድለኛ ሳቤላ፣ ክትሓዝን ጥራይ እዩ ዘለዋ። ኣነ ኸኣ ደጋጊመ ዘሕዝን ነገር የብልክን እብለኪ ኣለኹ ሳቤላ ጓለይ። ጽቡቕ ኣለኻ። ኣነ እኮ ተግባራትካ ወይ ዘረባኻ ኣይኮነን ዘሕዝነኒ ዘሎ። ምፍቃረይ እዩ ዘሕዝነኒ ዘሎ። እዛ ገርህ ልበይ ኣፍቂርካ ትሕጎስ ጥራይ ዝመስላ፣ ኣፍቂርካ እውን ምሕዛን ከም ዘሎ ዘይምፍላጣ የሕዝነኒ። ኣንቲ ሳቤላ ጓለይ፣ ፍቕሪ እኮ ካብቲ ዝዓበየ ተፈጥሮኣዊ ጸጋ ሓደ እዩ። ግን ግን ኣይትበል ባባ። ተፈጥሮኣዊ ጸጋ ተኾይኑ ንምንታይ ጸጋይ ትምንጥለኒ ኣለኻ? በቃ፣ ሓይልኻ ምሽ ኣብ ልዕለይ ኣርኢኻኒ? ባባ፣ ካብ ንስኻ ትቕየምን ትጉዳእን፣ ኣነን እቲ ኩሉ ዋጋ ዝኸፈለለይን ሰልየን ንጎዳእ። ጸገም የብሉን። ልዕለይ ከኣ ንዕኡ ይሓዝነሉ። ንዓይ ልዕሊ ኩሉ ርእዩ ምሳይ ክነብር ሃረር ከም ዘይበለ፣ ማይ ዓሚኹ ከም ዝተርፍ ጌርካዮ። እንታይ እየ ክብሎ? ናቱ ግብረ መልሲ እንታይ እዩ ክኸውን ግን? እንድዒ። መሸሮይቲ ኣነ። ኣይትሓዘለይ ሰሌ። ልዕሊ ባህግኻ ቁጥዐ እኮ እያ ኣሰኒፍኒ። ደሓን ደሓን ሳቤላ ጓለይ። እዚ ሕጂ ዘሸግረኪ ዝጸቕጠኪ ዘለኹ ጽባሕ ንግሆ ከሐጉሰኪ። እዛ ዝነብራ ዘለኹ ሎሚ ሓጎስ ዘይረኸብኩላ፣ ከመይ ኢልካ ኣብ ዘይጭብጣ ጽባሕ ሓጎስ ትምነየለይ? ሳቤላ ጓለይ፣ ሓጎስ እኮ ትመጽኦ እውን ትኸዶ ዘይኮነሲ፣ ባዕልኻ ኢኻ ትፈጥሮ። ዘረግቲ መጺኦም ከኣ ዘርጉልካ። ኣነ ዶ? ሕጂ ኣነ ድየ ዘሪጋ ዝኾን ዘለኹ? ንትፈልጦ መልሲ ንምንታይ ትሓተኒ ኣለኻ? ባባ፣ ኣነ ሓደ ሓቂ ክነግረካ፣ ሓጎሰይ ምስ ሰሌ እዩ ነይሩ። ግን ደሓን፣ እንታይ እሞ ክንብለኩም ኢና? ልዕሊ ኩሉ ኸኣ ወላዲ ኾንካ ባባ። ምፍልላይና ዘሐጉሰካ ተኾይኑ ግን በቃ ደስ ይበልካ። ልቢ ክልተ ዝፋተዉ ሰባት ትሰብር ከም ዘለኻ ግን ዘክሮ። ኣንሲ እንታይ ልቢ ወዲ ልቢ ፍሊጥኪ እዩ? ሓንቲ ዕጫል ቆልዓ እኒኺ ግዲ። ኣይ ልቢ እምሮ፣ ልቢ ትምህርቲ ዘየብቆልክሲ ልቢ ፍቕሪ ኣብቂልኪ። ባባ፣ ዝበልኩ ተበልኩኻ ክትርዳእኒ ስለ ዘይትኽእል፣ እዚ ዘረባ ንግደፎ። በቃ ኣቋሪጸዮ ኣለኹ፣ ምሽ ኢለካ ኣቋሪጸዮ ኣለኹ። ጽቡቕ። ንግደፎ እዚ ዘረባ። ጽቡቕ። ኣነ ኣብዚ እንድየ ዝደሊ። ናይዚ ሕማቕ ሰብ እዚ ፋይል ዓጺና፣ ንዓኺ ዝኸውን ጽቡቕ ፋይል፣ ሓድሽ ፋይል ንኽፈት እየ ዝብለኪ ዘለኹ። ዝኽፈት ፋይል የለን። ኣይትድከም ባባ። ኣነ ድሕሪ ሰሌ ንማንም ሰብ ልበይ ኣይከፍተሉን። ኣንቲ ቆልዓ፣ ኣነ ኸኣ ልበይ ክረግኣለይ፣ የእምሮይ ክቐስነለይ ከኣ ከየመርዓኹኺ ካብዚ ዓዲ ተወሲነ ኣይከይድን እየ ይብለኪ ኣለኹ። ባባ፣ ንዓባ ካብ ርእሰይ ውረደለይ። እንታይ ድየ ገይረካ? ግደፈኒ በጃኻ ኢለካ። ሰብላ ጓለይ፣ ሕጂ ርግእ ኢልኪ ብዛዕባ ህይወትኪ ሕሰቢ። ህይወት ከምዚ ትሓስብዮ ዘለኺ ማዕረ ክንድዚ ጸባብ ኣይኮነትን። ቀስ ኢልኪ ርግእ ኢልኪ ሕሰቢ። ኣጆኺ። ኣነ ግን ኣብ ዓንኬል መርዓ ኣትየ ኣጽቢበያ እየ። ሰነፍ ኮንኪ። እወ ሰነፍ እየ። በቃ ንግደፎ እዚ ዘረባ። ሰብላ ጓለይ፣ እዚ ኩሉ ንርብሸኪ፣ ንጭቕጭቐኪ ዘሎ ንረብሓ ነብስኺ እዩ። ንዓይ ንረብሓይ? እወ። ካብቲ ሓደ ወዲ ናብቲ ሓደ ወዲ ምንጣር ድዩ ንዓይ ረብሓይ? እንታይ እየ ዝረብሕ ኣነ? መጺለኪ ድየ? ቀዳማይ ዘይዕረኹ ካልኣይ ጌጋ ክድግም ኣይደልን እየ። በቃ ኣይደልን እየ። ዋላ ሓደ ሰብ ኣይደልን እየ። በይነይ ክነብር እየ። በቃ በይነይ ይሕሸኒ። ኣይደልየኩምን እየ። ዋላ ሓደ ሰብ ኣይደልን እየ ኣነ ብህይወት። እንታይ ደሊኺ ጸዊዕክኒ ንስኺ? ሕምምቲ ዲኺ? ትማል ትማል ምሽ ጉንዲ እዝኒ ኣላዲድክኒ ኸይድኪ? ሕጂ ኸ እንታይ ጉንዲ እዝኒ ከላድደኪ ኢልኪ ዲኺ ጸዊዕክኒ? ኣነ ግን ገዳም እየ ሓራይ፣ ጓል ኣይሃርምን እየ። እንተ ንሰብኡት ግን ኣብ ትሕቲ እግረይ እየ ዘንበርክኾም። ተጠፋዕኩ ከማ እንታይ ነውሪ ኣለዎ? ኣብ ህይወተይ እኮ ኢኻ ኣቲኻኒ፣ ህይወተይ ፋሕፋሕ ኣቢልካለይ። እምበኣር። እዋ። ጽቡቕ። ኣነ ኸ እንታይ? ብድሕሬኺ መቺእኒ ጥዒምኒ ማለትኪ ድዩ? ንስኺ ገዲፍክኒ ክትከዲ ከለኺ ኸ? ኣነ ኣብ ስቓይ ከለኹ ኸ? መቸም ኣዋልድ ኣብ ነብስኺ ምስ መጸክን ጥራይ ኢኽን ትፈልጣ። መን ድዩ ቀዲሙ ጠሊሙ? ኣነ ድየ? እሞ ንጥልመት ብጥልመት ዲኻ ትትክኦ? ናተይስ እኮ ነጊረኪ ብሽግረይ። ንዓኺ ክብል ከኣ ተመሊሰ። ርድእ ኣለኒ ንምዃኑ ከዚኣ ባዕ። ንዓኺ ክብል ተመሊሰ ዝብሉስ። ትፈትወኒ ኢኻ ምሽ? ሱዚ፣ ከም ዝፈትወክን ከም ዘፍቅረክን እኮ ክንደይ ሻዕ ነጊረኪ እየ ኣነ። ብሰንክኻ እምበል ምስ ጆስ ተባኢስና ኣለና። ዋ፣ የስሕቕ ድዩ እዚ? ሱዚ፣ ከም ዘይውዳእልኪ ደኣ ነጊረኪ እንዴ? እ? 1100 ግዜ ደይኮንክን ለፍሊፈ። ሕጂ ኸኣ ሱዚ ሽኮር፣ ኣነ ክምለሰኪ ደስ ምበለኒ። ግን ኣብ ብርከይ ተደፊእኺ ምስ ትልምንኒ ጥራይ እዩ። ቻው ሱዚ ሽኮር። ዋ፣ ኣታ ንዓስ ክኸፈል። ኪዲ ኣኽ። ሄሎ ሰሌ። ስምዒ እንዶ ንስኺ፣ እንታይ ከ ቴሌፎንኪ ምሉእ ምሸትን ምሉእ ለይትን ኦፍ ጌርክያ? ሄሎ፣ ኣለኺ ዶ? እወ ኣለኹ ሰሌተይ። እሞ ኣይትምልስን ዲኺ? እንታይ ደኣ ስቕ ኢልኪ? እንታይ ኢለ እሞ ክምልስ ኣታ ሰሌ? እይ፣ እንታይ ኣሎ ድዩ ሓድሽ? ሰሌ ፍቕርና ሞይቱ። እ? እዝነይ ድዩ? እስከ ድገምለይ። ፍቕርና ይቕበር ኣሎ እታ ሰሌ። እዚ ትብልኒ ዘለኺ እሞ ፈጺሙ እዩ ዘይርድኣኒ ዘሎ። ባባ ኣቕቢጹ እዩ ሰሌ ሓወይ። ዋ፣ እንታይ ኣቕቢጹ ኢልካ? እንታይ ዘረብኡ እዩ እዚ? እንታይ ክትዛረቢ ዘለኺ? በቃ፣ ጠቕላላ ንዕኡ ኣይትምርዓውዮን ኢኺ ኢሉኒ። በቃ፣ እታ ዝነበረትስ ኣብኣ ከላ ደጊምዋ? ኣታ ጥዕና ኣለዎ ድዩ ሰብኣይ? እወ በቃ፣ ኣቕቢጹኒ እዩ። እሞ ንስኺ ኸ? ኣነ ኸኣ ወላዲየይ ከይኮስሮ ፈሪሐ። ምሽ? ኣነ ግን ወለዲ የብለይን። ልዕለይ ግን ንወላዲኺ ሰሪዕክዮ። ከሓዲት። ሄሎ፣ ሄሎ ሰሌ። ሎሚ ልበይ በሲዕክዮ ሳቤላ። ሎሚ ወለዲ ከም ዘይብለይ ኣዘኻኺርክኒ። ሳቤላ፣ እዚ ኩሉ ድኻም። ኣየ ሰመርጎ። ኣነ ገድድ ንዓኻ ኣሚነ ንኽንደይ ዝኸስር። ዓዲ ነግዞ ዓለም። ምስታ በዓል ቤት ባብላይ ክንሪኦ ኣለና። ኣነስ ከመይ ኣእጋረይ ይቅርሰሳ። ኣታ ነዛ መንቀርቀር ዶ ወደይ ክንድዚ ትሓምም ኢኻ? ስምዓኒ ዝወደይ። ኣቤት ባባ ስምዓ። እዛ ቆልዓ ገዛኣ ተመሊሳ ኣላ። ዋ፣ ግድን ክትምለሳ እምበር እንታይ ደኣ? ከመይ ገይረ ድየ ልባ ረስሪሰያ? ኣቦኺ ተረካቢ ኣይኮነን፣ ፍቕሪ መዐሸዊ እዩ። ጽባሕ ንግሆ ኣቦኺ ከይትኸስሪ ኢለ ርእሲ ርእሳ፣ ርእሲ ርእሳ ምስ በልኳ፣ ደሓር ከኣ ካብቲ ናተይ ሜላ ከኣ ቁሩብ ሓዊሰለይ። ኣቦኺ ተጸሊሉ እምኒ እንዳተደራበ ኢለ ከይደ ኣለኹ ምስ በልኳ፣ ኣታ ከኣ ኣየዳገመትን፣ በቃ ናብ ኣቦይ ክኸይድ ኢላ ብድድ ኢላ። ኣኻ እሱ እዩ ነይሩ ድሌተይ። ከመይ ጌርካ ሰብ ተጸልልሲ ትኽእልዎ ኢኹም ዝሩጋት። ዝተጸለለ ናብ ንቡር ምምላስ ግን ዓቐብ እዩ ንዓኹም። ንርእየኩም ዲና ዘለና። ለኪምኩምና ደኣ ንዓና እምበር። ኣባ ባባ ስመሮም ንኹላትና ይትለኻኽመና። ክንደይ ጥዑያት ከኣ እኮ ኣለና ንሕና። ደሓር ከኣ ናብ ገዛ ክትምለስ ተጠቀምኩሉ ሜላ እዩ እምበር፣ ኮነ ደዶ ክጸልለካ ደልየ። ኣነ ዝነብሕ እምበር ቁም ነገር ዘለዎ ሰብ ኣይረኣኹን ክሳዕ ሕጂ። ኣነ ግዜ የብለይን። ሓዳር ገዲፈ እየ መጽየ። ምሳኹም ዕንክሊል ዘብል ግዜ የብለይን። እቲ ኩሉ ህይወትኩም ፍጹም ኣጽሊእኒ ኣሎ። የጽልኣካ ወ? ከመይ ድየ የጽልኣካ? ባባ ኣስመሮም ከምዚ እኮ ኣይኮነን ነይሩ እቲ ወግዑ። ንስኻ እኮ ኮፍ ኢልካ ጓልኩም ሃቡና ክትበሃል እዩ ዝግበኣካ። እምበር ሕጂ ዶ ድሕሪ ጓልካ ዕንክሊል ምበልካ? ደሓን ደሓን፣ ኩሉ ተረዲኡኒ ኣሎ። ኣንፈትና ከይጠፍኣና ከሎ እልይ ክብለልኩም። ኦኬ፣ ሓራይ ጽቡቕ። ሕጂ እንታይ ኣሎ ካባይ ዝድለ? ካባኻ ዶ? እወ። ቅድሚ ሕጂ ንጓልካ ምርዓዋ የድልየ ኢልካ ንሓቀይ? ኣነ ደኣ እቲ ሰሌ ካብ ዝምርዓዋ ኢለ እምበር። እምበር ከስኻ ድሌት ኣይነበርካን? ኣነ ደኣ ንዓኻ እንዴ? እንታይ ደኣ ተሰቅጥ? ኣጽቂጠ ኣይኮንኩን። እሂ ደኣ እታ ንስኻ ከም መትከል የብልካን ድዩ? ኣባ ኣስመሮም፣ ኣነ እቲ ወዲ መደናገሪ ስለ ዝኾነ ክምርዓዋ ስለ ዘይደለኹ እየ። ደሓር ከኣ ስኢልና ህልኽ ከኣ ነይሩኒ ምስኡ። እንታይ ህልኽ ማለት? ጓለይ መውጽኢ ህልኽካ ድያ? ዋ፣ ከመይ ከመይ ኢኹም ትገብሮ ዘለኹም ዘረባ? ብኣኹም ክንሓምም፣ ብኣኹም ኮይና ጎረሮናን ህይወትናን ንዘራርግ ዘለና። ከመይ ኢኹም ትገብሮ ዘለኹም? ከመይ ድዩ? ኣነ ንሱ ክምርዓዋ ኣይደለኹን። ኣታ ናትካ ግበር። ናበይ ኢኻ ድሕር ድሕር ትብል? ኤታ፣ ደሓን ደይኮንካ ኢኻ። ባባ ኣስመሮም። ሱቕ በል። ኣነ ክልተ መልሓሱ ሰብ ኣይፈቱን እየ። ዋ፣ ኣታ ክንደይ ትሓንኩ? ከምዚ ዲኹም ዓቢኹም? ማዕረ ክንድዚ ኢኹም ወሪድኩም ታሕቲ? እንታይ ዝበለ ርኽሰት እዩ እዚ? እዋ፣ ክዳን ተሽፍኖ ዘይብሉ ክዳን ተኸዲንኩም ኢኹም ሰብ ትመስሉ? ባባ ኣስመሮም። ባዕልኻ ፍለጥ። ኣኽለካ በጃኻ ዘሊፍካ ወዲ። ጓለይ መጻወቲት ኣይኮነትን ክትፈልጥ። ኣስመሮም እያ ኣነ። ሓብሒበ ኣዕብያ ጓለይ። መጻወትኹም ኣይኮነትን። ኣነ ኸኣ ሰብኣይ እብለካ ኣለኹ። ሱቕ በል። ኣበሎ እቲ ስብነትካ። ኣበሎ እቲ ኣነ ሰብኣየ ጎበዝ ትብሎ ነበርካ ደኣ። ከምዚ ኢልካ ትጻወተለይ? ኣበሎ እቲ ስብነት። ክዛረቦ ዝቐነኻ ዘይትደግም ባምቡላ። በቃ ኣነ ወዲኤ ኣለኹ፣ ክምርዓዋ እየ። ንዓ ጥራይ ሕራይ ኣብለለይ። ኣታ ናታ ደኣ ግደፎ እንዶ። ንዓኻ ሓይዘ እንደ ምስ ኩሉ ዝዋጋእ ዘለኹ። ናታ ናበይ ግደፎ? ጽቡቕ ደሓን ባባ ኣስመሮም። ኣነ እዛ ቆልዓ ክምርዓዋ እየ። ንዓኻ ኸኣ ኣይደፍረካን እየ፣ ክብርታትካ ኸኣ ኣይገፎን እየ። ቃል ክቡር እዩ፣ ከምታ ቃል ዝኣተኽዋ ክትግብራ እየ። ንስኻ ኸኣ ከምታ ቃል ዝኣተኽያ ጓልካ ክበኪ እያ ዝበልካኒ ትበኒ። ዓርቃ ሳቤላ እንታይ ዶ ወጻኢ? ቁሩብ ዳ ዘይት መላእ ሰለ ተጻዊትና ከይኮን። ዋ። ብስኻ ኣይትንውሓዮ። ከምቲ ናቱ ኮለል ኣይተብለና። በቃ ብኣይ ወገን ጸገም የብሉን። ናታ ፍቓድ ናታ ሕራይ ምባል ግን ከድሊ እዩ። ንዓ ሕራይ ኣብለለይ። ናታ ጉዳይ ናበይ ክደፎ? እንታይ ዶ ትፈልጥ እያ? ህፃን እኮ እያ። ግርህነታ ልዋሃታ ርእዩ እኮ እዩ ከም ባምቡላ ዝፃወተላ ዘሎ። በቃ ኣነ ወዲኤ ኣለኹ። ንዓይ ዘድልየኒ ምድላዋት ከጸሓፍ እየ። ዝተረፈ ኸኣ ንዓኻ ንጓልካን ይምልከት። ደሓን ናበይ ክደፎ? ኣነ ኸኣ ግዜ የብለይን። ቆልዑ ገዲፈ ኣፎም ሃህ ኣቢለ እየ መጽየ። ጆሲ። እምበርሲ። ሶሪ ሱዚ። ኣነ ቀቢጸኪ ኣይትድከሚ። ንስኺ ፈጺምኪ ንዓይ ትኾኒ ዓይነት ሰብ ኣይኮንክን። ካብ ትጽቢተይ ንታሕቲ ኣዚኺ ድኽምቲ ሰብ ኮንኪ ኢኺ ጸኒሕክኒ። እዋእ፣ ንድኽመታተይ ክትሽፍን ዘይትኽእል ሰብ ዲኻ? ብምንታይ ክሽፍኖ? ናትኪ ጉዳይ ብገንዘብ ጥራይ እዩ ዝሽፈን። ኣብዚ ግዜ እዚ ኸኣ ገንዘብ ከም ዘይብለይ ነጊረኪ እየ። እንታይ ይግበር ኣነ? እሞ ንዘይትፈትወኒ ኢኻ ንዓይ ትልምነኒ ኔርካ ማለት ድዩ? ሱዚ፣ ኣነ ደኣ ብጣዕሚ እምበር እፈትወኪ ነይረ። እንተ ትፈትወኒ እሞ ማዕረ ክንድዚ ጨካን ውሳኔ ኣብ ልዕለይ ኣይምወሰንካን። እስከ ንገርኒ፣ እንታይ እየ ክገብር ነይርኒ? ተረድኣኒ፣ ወይ ከኣ ከም ዝርድኣካ ትገብር። ሱዚ፣ ኣነ እኮ ደጋጊመ ነጊረኪ እየ። ኣይሰምዕን እየ ተልኪ እንታይ ክገብር? ጆሲ፣ ኣነ እኮ ጓለይ፣ እንታይ ከም ዘድልየኒ ጠፋእካ? ሱዚ፣ ኣነ ኣብዚ ግዜ እዚ ድሌታትኪ ከማልእ ዓቕሚ ዝበሃል የብለይን። ቁሩብ ክትርድእኒ፣ ከተንብብኒ ዘይምኽኣልኪ ግን ብጣዕሚ እየ ዝሓዝን። ኣታ ጆሲ፣ ማዕረ ክንድዚ ከም ዘዋጠርኩኻ ኣይትረድኣንን ንዓይ። ሱዚ፣ ከመይ ገይረ ክርድኣኪ? ንስኺ እኮ ሃምኽን ቀልብኽን ኣብ ገፋሕፋሕ ውራይ እዩ ነይሩ። ኤኒወይ፣ በዲለኪ፣ ግዜኺ ቀቲለልኪ ተኾይነ ይቕሬታ ግበርለይ። ሶሪ፣ ኣካልና እምበር ርድኢትና በበይኑ እዩ ጸኒሑ። ልብኺ ዝመልኣልኪ፣ ደስ ዝብለኪ ውራይ ገይረ ተመሪዐኪ ተዝምለስ ደስ ምበለኒ። ግን ከመይ ገይረ? በየናይ ኣእጋር ኣሰጋጋር ኮይኑኒ? ሱዚ፣ ንጸገመይ ብግምጣል ኢኺ ተረዲእክዮ። ከረድኤኪ ብዙሕ ጽዒረ፣ ግን ዕጭ ሓንፊፍኪ። ኣነ እውን ኣኽለኒ፣ ዓቕለይ ወዲኤ እየ። ምስ ነብሰይ ተዘራሪበ ኣብ ሓደ ውሳነ በጺሐ እየ። እንታይ እሱ? ንግዚኡ ዕረፍቲ የድልየኒ ኣሎ መስለኒ። ኣካላዊ ዕረፍቲ ዘይኮነ ግን መንፈሳዊ ዕረፍቲ እዩ። ናብ ንቡር ስርሐይ ተመሊሰ ምስ ነብሰይ ጉጅም እንዳበልኩ ክጸንሕ ወሲነ ኣለኹ። ሓደ ሓደ ግዜ 10 ሻዕ ምስ ውድቀት ካብ ምልታም እልይ ምባል ዝሓሸ እዩ። ሓደ ቀዳድ ክትሽፍን ተመሊስካ ካልእ ቀዳዳት ናይ ህይወት ተብዝሕ እንተለኻ ኣብ ጌጋ መንገዲ ኣለኻ ማለት እዩ። ኣነ ኣብዚ ሰዓት እዚ ህይወተይ ኣወየ ረኺበያ። ማዕረ ክንደይ ኣብ ዘይደረጃይ ወሪደ ኣለኹ። እንታይ? ጥርንፍ ኣቢልካ እስከ እቲ ሓሳብ ንገረኒ። ህይወተይ ናብ ዝገደደ ዓዘቕቲ ከይኣተወት ኣነ ጥራይ ከድሕና ዘለኒ። ዋላ እኳ ኣብ ውሽጠይ ብዙሕ ናይ ክሳራ ስምዒት እንተሃለወኒ፣ ንኹሉ ውሕጥ ኣቢለ ክምለስ ወሲነ ኣለኹ። እዋ፣ ኣነኸ? ንዓይከ ምስ መን ክትገድፈኒ? ሱዚ፣ ኣብዚ እየ ረኺበኪ መስለኒ። ኣብዚ ኸኣ ገድፈኪ። እንተ እቲ ምስ መን ዝበልክዮ ግን ንዓኺ እዩ ዝምልከት። ጆሲ ግን ስዲ ኢኻ ናይ ብሓቂ። ኣብ ናይ ተስፋ መርከብ ኣንሳፍፍ ቀኒኻንስ ሕጂ ማእከል ባሕሪ ደርቢኻኒ ክትከይድ? ምናልባት ሓምቢስኪ ካብቲ ባሕሪ ምስ ወጻኺ ንህይወት ትመሃርላ ትኾኒ። ህይወትን ባሕርን ጽቡቕ ጌርካ ምስ ሓምበስካሎም ጥራይ ኢኻ ጽቡቕ ጌርካ ትፈልጦም መስለኒ። ሱዚ፣ ባሕሪ ካብቲ ሓምቢስካ ጥራይ ዝህበካ መንፈሳዊ ዕግበትን ክቡር ማዕድናትን ጨውን የጉስመካ እዩ። ህይወት ከምኡ እያ። ብዙሕ ጥዑም ዘሐጉስ ኣጋጣሚታት ትፈጥረልካ። በንጻሩ ኸኣ ብዙሕ ዘይጽወር ነገራት ተቕርበልካ እያ። ስምዒታትና ባላንስ ተዘይኣትሒዝናዮ ኸኣ ንጉዳእ። ኣብ ህይወት ተወሊድካ ምሟት ኣሎ። ጎቢዝካ፣ ተመሪዕኻ ወሊድካ፣ ብውላድ ተባሪኽካ ብሓጎስ ምንባር ኣሎ። ተመሪዕኻ እውን ውላድ ምስኣን ኣሎ። ፍታሕ ኣሎ። ተፋቒርካ ምፍልላይ ኣሎ። ህይወት ሕብራዊት እያ ሱዚ። ኣየናይ ሕብሪ በጽሐካ ኸኣ ርግጸኛ ኣይትኸውን ኢኻ። ሓደ ነገር ግን ተማሂረ ሱዚ። ንኽትቅይሮ ትኽእል ብጻዕርን ትዕግስትን ምቕያር። ንኽትቅይሮ ዘይትኽእል ከኣ ኣሚን ኢልካ ምቕባል እዩ። ብስምዒት ነዊሕ ተጓዒዘ። መወዳእቱ ኸኣ ነብሰይ ክሳዕ ዝስእና ኮይኑ። በቃ ይኣኽለኒ። ድሌታትኪ ከማልእ ካብ ዘይከኣልኩ፣ ሰናይ ዕድል ተመንየ ክፋነወኪ። በቃ ግደፍኒ ሱዚ። ቻው። ጆሲ ኮፍ በል። ኮፍ በል ንረዳዳእ። ሱዚ፣ ዘረዳድእ ነጥቢ እኮ እዩ ዘይብልና። ሕጂ ፕሊስ ንድሕሪት ኣይትምለስኒ። ኣነ ወዲኤ እየ፣ ኣብ ምጥርናፍ እኮ በጺሐ እየ። ጆሲ፣ ኣነ ክኸስረካ ኣይደልየ ኣለኹን። ኣነ ፈትወካ እየ። ነዚ ኣብ መንጎና ዘሎ ጋግ ከመይ ጌርና ነጽብቦ ንሕሰብ። ዝጸብብ ኣይመስለንን ሱዚ። ድሌታትክን ስምዒታትክን እምበር ንውሽጣዊ ቃንዛይ ፈጺምኪ ኣየንበብክዮ። ጆሲ፣ ኣበይ እዩ ጸገመይ? ከዕርዮ እንዶ ዕድል ሃበኒ። ጆሲ፣ ትፈትወኒ ኢኻ ምሽ? በቃ ሱዚ፣ ኣነ ወዲኤ እየ፣ ንድከም። ኣነ ኸኣ ኣይወዳእኩን። ኣይንፋለልን ኢና፣ ኣይንፋለልን ኢና። ሱዚ። ኣነ ኣይወዳእኩን። ዘሐጉስ ብስራት ንወለዲ፣ ሓዳስ ናይ ህጻናት መጽሓፍ ኣብ ዕዳጋ ህያብ ንቖልዑ። ውሉዳትኩም ብቦታ ከይተደረቱ ንባህልን ውርሻን ክፈልጡ፣ ብዛንታታት ክምሰጡ መጽሓፍ ህያብ ንቖልዑ ዓድጉ። ህያብ ንቖልዑ። መሃርን ኣዛናይን ዛንታታት፣ ዘበልጽግ ናይ ንባብ ብቕዓት፣ እኹል መለማመዲ ዘካተተት። ብመሰነይታ ሳእል ዝወቀበ ትሕዝቶ ኣብ ህያብ ንቖልዑ ኢና እንረኽቦ። ህያብ ንቖልዑ። ወለዲ፣ ወፍርኹም ዕዉት፣ መጻኢኹም ብሉጽ ንምግባር፣ ስለ መጻኢ ውሉዳትኩም ሕሰቡ። ኣብ ርሑቕ ግን ከኣ ቀረባ ክህልዉ ሓግዝዎም። ህያብ ንቖልዑ ከንብቡ። ህያብ ንቖልዑ። ቋንቋ ትምህር፣ ዛንታ ትነግር፣ ብመለማመዲ ሃኒጻ፣ ብፍልጠት ኣብሊጻ እተዕቢ ህያብ ንቖልዑ ኣብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። ህያብ ንቖልዑ። ህያብ ንቖልዑ። ልሄም፣ ግደፍኒ እስከ በጃኺ ኢለኪ። ኣንታ ኤቨን፣ እንታይ ኢኻ ኮንካ? ቁሩብ እንታይ እየን ተሪፈናኒ? ንዕኦም ስደዱለይ ከይብሎም ከኣ እኮ ኣማኻሪ ስለ ዝኾነ ተሰኪፈ ኮይነ። እሞ እተን ዝነበራኒ እኮ ሂበኪ። ካበይ የምጽኣልኪ ሕጂ? ዋላ ተለቅሓለይ። ኣንታ ሓብተይ፣ ኣብቲ ካናዳ ኣስቤዛ የለን ኢሎምኺ ድዮም ባልጃኺ ዝጠቅምን ዘይጠቅምን ንብረት መሊእኺ ክትከዲ? ኡፍ፣ ኤቨን ኣይርድኣካን እዩ። እቶም ዝኣትዎም ዘለኹ ገዛ እባ ክሕጎሱለይ ኣንታ ኤቨን። ኣታ ሓብተይ፣ ንዖም ክትሕጉሲ ክትብሊ እኮ እሞ ንዓና ሕቖና ሴርክና። ይርድኣኪ ኣሎ ድዩ ወሲድክዮ ዘለኺ ገንዘብ? ይርድኣኒ እንታ ኤቨን። ንሱ ደኣ እሞ እትው ኢለ ክሰደልካ እንዴ? ደሓን፣ ደሓን፣ ደሓን ልሄም። ኣነ መቸም ካናዳ እትው ኢሉ ዝሰደደ ሰብ ሪኤ ኣይፈልጥን እየ። እንትርፎ ክንሰደልካ ኢና ኢሎም ገለ መለ ተስፋ ሂቡኻ ኣብዚኣ፣ ኣብኣ ምስ ከዱኻ። ኤቨን በጃኻ እንዶ ስምዓኒ። ሕጂ ጥራይ ዝገበርካ ጌርካ 20,000 ርኸበለይ ንዓይ። ሆይ። ኣንታ ኤቨን በጃኻ። ዋ፣ 20,000 እኮ ኣይሓተካ እንተ ኢለካ እየ። 20,000 ጥራይ ርኸበለይ ዝገበርካ ጌርካ። ንዓይ ከኣ ስምዕኒ። 40,000 ነይረን ዘጠራቐምክወን ኣንቂርክየን። ሕጂ ካበይ ከምጻልኪ? እንድዒ፣ ዋላ ካብ ዝኾኑ ትፈልጦም ሰባት እንዶ ተለቅሓለይ። ክፍትን እየ ደሓን። እንተዘይረኺበ ግን ባዕልኺ ትፈልጢ። ኣክንዲ ገዲፍክልና ትኸድስ ዘለና ዓይነይ ክተብልና? ልሄም፣ ቁሩብ እባ። ኣታ ኤቨን እንታይ ኢኻ ወዲ ንስኻ? ለስታት ዘይትኸውን ዲኻ? ልሄም፣ ዝነበራኒ ኩለን እኮ ጠራኒፈ ሂበኪ። ዋ፣ ሓብተይ ግን ጣጣኺ ይውዳእኒ። መመሊስኪ ትሽምቲ ኣለኺ። ከብድና ቀጺዕና ዝኣከብናዮ ገንዘብ ብሓንሳእ ሟይ ኣቢልክዮስ፣ እንታይ ቁሩብ እባ ንተሓላለኻ ንሕና? ዋ፣ ናይ ባኒ ዘይብለይ እኮ ኢኺ ገዲፍክኒ ትኸዲ ዘለኺ። ኣንታ ኤቨን እንታይ ኢኻ ወዲ ንስኻ? ንስኻ ዘይገበርካለይ ደኣ እሞ መን እዩ ክገብረለይ? እንታይ ጢልጢል እናበልኩ ዲኻ ገዛ ሰብ ክኣቱ ደሊኻኒ? ልሄም ግደፍና እንዶ በጃኺ ድኽነትና ኣጽርና። እንተለካ እኮ ኢኻ ሒዝካ ትኸይድ። ተለቓቒሕካ ምኻድ ከ እንታይ ኣምጽኦ? ክላ፣ ሕና በጃኻ። እንታይ፣ እሳ ናብ በርገርን ናብ ፒዛን እናኸደት ንሕና ኣብዚ። ሰላም ስለ። ግደፈና በጃኻ ኢለካ ንስኻ ኸኣ። ብኹሉ ነገርካ ክሳራ። ኣሎ ዶ? ይህ እንታይ ገይረካ ኣነ? ስማዕ እንዶ፣ እንታይ ኢልኩም ዲኹም ምለሳ ኢልኩም ነዛ ቆልዓ? ይህ እንታይ ሓድሽ ነገር ኣሎ ድዩ? ምለስዋ እሞ ክንረዳዳእ ኢልና። ኣታ እዚ ሰብኣይ ከም ገለ እዩ። ከም ገለ ዓይነት ሰብኣይ ዘይርዳእ። ዋእ! ሰሌ ቀስ እሞ በል። ዋእ፣ ግደፈና በጃኻ ኢለካ። ንገረኒ እንታይ ሓድሽ ነገር እዩ ዘሎ? ኣታ ሓድሽ ደኣ በየን ክመጽእ? ዝኣረገ እምበር ዝድገመና ኣሎ። ግደፈና በጃኻ ኢለካ። ሕጂ ኸኣ ኣቢ ድዩ? ከምኡ ትብል ነይራ እታ መንቀርቀር። ንሳ እያ ኸኣ ኣብዚ ኩሉ ሽግር ትእትወኒ ዘላ። ወሪድዋ እሳ እንተ ኮይኑ እንታይ ዝስመሮ? እንተ ኮይኑ ኢሉ ስራሕ ቆልዓ ዝሰርሕ ዘሎ። እዚ ኩሉ ተረዳዲእና? ከኣ በጃኻ ግደፈና ኢለካ። ብበዓል ኣሮን ብበዓል ጆሲ ዝሰልጥ ነገር የለን። ንነብስኹም ደየስለጥኩም ንዓይ ከተስልጡለይ? ኣነ እየ ብቐደሙ በሃም። ንዓ በጃኻ እስኻ ሰላም ጌርካ ዓድኻ ተመለሰልና። ዕድልካ ለኻኽመና ኣሎ። ያ ከምኡ ይነበርና ንሕና ይዓኽ። ሰሌ፣ ስነ ስርዓት እባ ግበር። ነዘን ደይጠቕማ ገንዘብ ኣለቂሐ ኢልካ ቦረቕሮቕ ኣይትበለለይ። ደሓን ይጠቕማኒን ኣይጠቕማኒን ኪድ ጥራይ ገንዘበይ ምለሰለይ። ንባዕልኹም ጠፍሽኩም ንዓና ከተጠፍሹና ኣይኮንኩምን። ብዛዕባ ህይወተይ ዘይሕዘነካስ ገንዘብካ ተራእየካ ምሽ? ጆሲ፣ ኣብ ህይወትካ ደኣ ኣተሓዚንናካ ኢና። ግን ጸገምካ፣ ሕሰምካ ኩሉ ሰስሒብካ ናባና ኣምጺኻዮ። ናባና ደርቢኻዮ። ዋ፣ ጆሲ፣ ኣነ እኮ ብእንካን ሃባን ዋካ ዋካ እኳ እየ ዝፍለጥ ነይረ። ምስ በዓል ንስኻ ክንከይድ እናተሰሓብና፣ እናተሰሓብና ደንዚዝና። ደስ ይበልኩም ሕጂ ኣደንዚዝኩምና። ኣብ መዓልቲ ምስ ብዙሓት ሰባት እናተራኸብና ቢዝነስ ነጋጩ ነበርና ሰባት ኢና። ሰሌ፣ ዘሕምቐለኒ በትሪ ሃቡ እንዶ ጌርካዮ? ኣነስ ደሓን ክሳራይ ኣባዚሐ ተበጊሰ እየ። ከላ ጆሲ፣ በጃኻ ንኹሉ ኣለኻኺምካ፣ ኣይ ንነብስኻ ኾንካ፣ ኣይ ንዓና ኾንካ፣ ባእ፣ ኩሉ ግዜ ምኒን ትብል። ኣታ ሰሌ። ግደፈና በጃኻ ኢለካ ጆሲ፣ ሕማም ኢኻ እስኻ። ኣታ ሰሌ፣ ደይ ንስኹም ሕማምና ዘጋደድኩሞ። ሕሙም ንሕሙም ተኣኪባ ኩላ ኸኣ ትሓምም ኣላ። ወይ ክሳራ፣ እዚ ኩሉ ተጓዒዘስ፣ ኣታ እዛ ሰብኣይ ሰባብ እያ። ፋሊራ እኳ እያ ተብለን ደላ። በቃ፣ ነቲ ከይሓዝኩስ፣ ነቲ ከይሓዝኩስ ባዶ ክተርፍ። ንስኻ ኸ ነታ ዙዝ እንታይ ትገብር ኣለኻ? የበላ በጃኻ። ዝምለስ ኣይመስለንን። ኣበጃኻ ጆሲ፣ እዚ ዘረባኻ መልሰሉ። ዋ፣ ኩላትና ክሳራ ክንከይድ ኣይኮንናን። ሰሌ፣ እንታይ ኢና እሞ ክንገብር? ትፈትወካ እያ በጃኻ ኢለካ። ሓንሳብ ኣጸልል ኣቢልካ ኣብ መስመርካ ኣእትዋ። ሰብኣይ ዶ ኣይኮንካን ኣታ? ዋ፣ ከምቲ ዝረኣኽዋ እውን ዝተጣዕሰት እያ ትመስል። በቲ ዝረኣኽዋ ማለት እዩ። ኣብ ቀረባ እያ ዘላ። ወላ ኣይትመርዓዋ፣ ቃል ኪዳን ኣሲርካላ ትኸይድ። ሰሌ ግደፈኒ፣ ኣነ ደኺመ እየ በቃ። ኣታ ወዲ፣ ዝሓሰብካዮ ዘይምፍጻም እዩ ድኻም። እሞ ንሕና ደኣ ሰብኡት ኣይኮናን። እዚ ዓፋፍ ገዳምሲ ስሪኡ ከርእየና? ንዓና ባራ ኣውፂኡስ መፃወቲ ክገብረና? እንታይ ገይሩ እሱ? እንታይ ኢኻ ትዛረብ ዘለኻ ጆሲ? ንሱ ዶ ኣይኮነን ብሕጓ ኣትዩ ፋሕ ዘብለልና ዘሎ? ንሰን ከኣ ክሰምዖ ኣይነበረንን ሰሌ። ናተን ብኮ መዝሚዙ እኮ ይጻወተልና ዘሎ። ጆሲ፣ ጥራይ ተስፋ ከይቆረጽና ኣንስትና ከመይ ጌርና ኣብ ኢድና ነእቱ፣ እዚ ጥራይ ንሕሰብ። ንዓይ ግደፈኒ በጃኻ። ሰሌ ስምዐኒ፣ ደኺመ እየ እብለካ ኣለኹ። ግደፈኒ በቃ ንዓይ። ሰብኣይ ኢዱ ክህብ የብሉን። እንታይ ኢኻ ሒዝካ ምፍናው? በዚ ዘይጠቅም ቆልዓስ ንዝሓሰብናዮ ሓዳር ስፋሕ ክብል? ዋ፣ ኢማጂን ሕሰብ እባ። ጆሲ፣ ኣነ መቸም ዝወለደት ትውለድ ንሳቤላ ገዲፈያ ማለት ዘበት። ንስኻ እውን ንሱዚ ከይትገድፋ። ዕጡቓት ስረ ኢና ከነርእዮ ኣለና። ኣታ ሰሌ፣ ኣነ ኩሉ ነገር ነጊረያ ትሰማዕ ኣይኮነትን። ትሰማዕ ኣይትመስልን እያ እዚኣ። ምድግጋም ከኣ ትርጉም የብሉን። ኣየ ጆሲ፣ ከም ዝርእየካ ዘለኹ ናተይ ኣስሊጠ ናትካ ከስልጥ ኢኻ ትጽበ ዘለኻ። ንዓባ ተንቀሳቐስ፣ ቁሩብ ተንቀሳቐስ። ሰሌ ንዓይ ግደፈኒ። ጉዳይካ ጥራይ ግበር። ኣታ ጉዳየይ ደኣ ክርእየካ እየ። መሬትን ሰማይን ኣላጊበ ንሳቤላ ክምርዓዋ እየ። ፈኸራኻ ይመስለካ። ንገዳምሲ እዛ ገይርዋ ዘሎ ተግባር ዘየዳግም ስጉምቲ ክወስደሉ እየ። ሕራይ ሰሌ፣ ንርኢ ኢና። ኣታ ወዲ ርእስኻ ኣይተድንቕ። ኣታ ሰሌ፣ እዚ ርእሲ ምዝናን ኣይኮነን ሕራይ። በቃ ይኣኽለኒ፣ ደኺመ፣ ተሓሊለ እየ ኣነ። እሞ ከይመትካስ ዕረፍቲ የለን ከኣ እብለካ ኣለኹ። ኣነ ኸኣ ቅድሚ ሞተይ ከዕርፍ ደልየ እብለካ ኣለኹ። እዚ ናይ በይንኻ ፕሪንሲፕል እንዶ ኣይተምጻእ። ንዓና ኸኣ እባ ቁሩብ ስምዓና። ግደፈና ሰሌ፣ ሕጂ ዘረባ ይጸልእ ኣለኹ። ብኹሉ ብዝኸድካዮ ዋጭዋጭ። ደሓን ጆሲ፣ ዝብለካ የብለይን። ነዴኻ ብዘይ እልልታን ሓጎስን ንዓዳ መሊስካያ። ንስኻ ብዘይ ደስታን ባህታን ንዓድኻ ትምለስ ኣለኻ። ንሱዚ ሓዲግ መዲግ ጌርካያ ትምለስ ኣለኻ። ንዓና ከኣኒ ከም ኣዕሩኽ ማለት እዩ፣ ሓዲግ መዲግ ጌርካና ትገድፈና ኣለኻ። ጆሲ፣ ዝኾነ ውጽኢት እኳ ክረኽበልካ ዘይከኣልኩ። ኣታ ንገሊኦምስ እኮ ወደይ ገለ ገንዘብ ከማን ንረኽበሎም። ናትካ ውጽኢት ኣበይ ከም ዘብጽሓካ ንርኢ ኢና ሰሌ። ኣነ እኮ ናይዛ ሰብኣይ እዩ ገሪሙኒ ዘሎ። እምበርቶ ካብዞም ወለድና እዩ ኸ? መራ ተሪሩ። ዋ። ኣቲ ስኺ ሕምምቲ ዲኺ? ጥዕና የብልክን ድዩ? ረቢሽክኒ እኮ ኣናዊጽክኒ ንዓይ። እንታይ ጸርፋዕፋዕ ደብለኪ ዘሎ? ዋ! እወ ረቢሽክኒ፣ የሕሚምክኒ፣ ኣናዊጽክኒ። ተገልቢጥካ ኸኣ ከምኡ ትብል ኣለኻ? መን ድዩ ዝርብሽ ዘሎ? ስምዕኒ፣ ኣነ ገዳም ምስ ሰብኡት እምበር ምሳኽን ኣይኮነን ፍኽክረይ። እሺ ዶ? እሞ ኸኣ ብህይወትና ትጻወት ኣለኻ። ኣነ እዚ ይግድሰኒ፣ ሓራይ ብዛዕባ ገዳም እዩ ዘገድሰኒ። ንሕና ኸኣ ነብስና ግድሰና። ሱዚ፣ ንዓይ ገዲፍኪ ንጆሲ መሪጽኪ ዶ ኸድኪ? ሕጂ ንዓይ እንታይ ግበር ትብልኒ ኣለኺ? እንታይ ኮንኪ ትርብሽኒ ኣለኺ? ዋ፣ ምስኡ መምስ ተባኣስኪ ንዓይ መጺእኺ እንተ ትጸርጽርለይ? ንሱ መጺኡ ውሰዳ ኣክባ ዶ ገለ ብለኒ። ንስኺ መጺእኺ ኛው ኛው ትብልለይ። ግደፉኒ፣ ኣነ ክዕርፍ ደልየ ኣለኹ፣ ኣይትረብሹኒ። ክትፈልጥ፣ ንስኻ ኢድ ስለ ዘእተኻላ እዩ ፍቕርና ኣብ ሓደጋ ወዲቑ ዘሎ። ኣሰይ፣ እንቋዕ ኣሰይ ደስ ይብለኒ። እዋእ፣ ፍቕርና ተዘሪጉስ ደስ ኢልካ? ብዙሕ ደስ ክብለኒ ይክእል እዩ። ግን እዚ ተመንጢልካ ገለ ኸኣ ስቕ ክብል ከኣ ብመጠኑ እቲ ኣብ ውሽጠይ ዝነበረ ግን ኣዕሪፈ። ምሽ ዶ? ሓሳድ ኢኻ። ኣነ ናባኻ ዝምለስ እንድዩ መሲልካ? ከይትሓስቦ ኸኣ። ኣነ እውን ናባይ ክትምለሲ ድሌት ዝበሃል የብለይን። ደሓር ከኣ ናብቲ ናብቲ ጸፋዕፋዕ ትብል ጓል ንዓይ ኣይተድልየንን እያ። ብቐደሙ እውን ዘይ ባህ ይበሎ እምበር ቀቢጸኪ፣ ቀደም እየ ቀቢጸኪ። ንስኺ ኸ ዓይሻ፣ ብኽብረትኪ ኣነ ምስ መጻኹ ሓንጎፋይ ኢልኪ ገዳመይ ናተይ ኢልኪ ተቐቢልክኒ ኔርኪ ተትኾኒ፣ ኣብዚ ኩሉ ጣጣ ኣይምወደቅክን። ሕጂ እንታይ እዩ መባእሲኹም? መቸም ንስኻ ገዳም ኢኻ መባእሲና ኣይትብልንን ትኾኒ ንዓይ። እሱ ንዓኻ ዝምልከት ኣይኮነን። ጠፊሹ ኸኣ ሰበና። ሰይዱ ናይ ኣሜሪካ ገለ ዝብል። ምስኪን ዕድል ዝበሃል የብልክን፣ ወላ ሓንቲ ኣይኮነልክን፣ ዘዝገደደ እዩ ናባኺ ዝመጽእ። ደሓን ሕጂ ናይ መወዳእታ ነገር ክነግረካ። ንስኻ ሓደ ስዲ በዓለገ እንዲኻ፣ ሓሳብካ ምስ ጆስ ተባኢሰ ናባኻ መጺእ ክልምነካ ገለ እንዲ ነይሩ፣ እሞ እንተኾነ ኣይውዕሎን እዩ። ኣወዳት ተወዲኦም ከማን ኣብዛ ዓለም ናባኻ ኣይምለስን እየ። ሰሚዕኪ ኣለኺ? ኣነ እውን ዘዋሪት ዋንጫ ክሽልም ድሌት ዝበሃል የብለይን። ደሓር ከኣ ኣንፈተይ ካባኺ ናብ ሳቤላ ኣቕኒዐ ኣለኹ። ሳቤላ እውን ኣይትረኽባን ኢኻ። ካልእካ ዘይትጥምት። እንታይ ጸገምካ ናብዞም ኣሕዋትና ትዝንቢ ዘለኻ? ነቲ ጆሲ ልቡ መቓቒለ ኣለዝየ እንዴ? ነቲ ሰሌዲ ገለኻ ንዓኻ ከሽኑ እየ ብስሩ። እሰይ። ስብእነት ድዩ ተኻስቢለይ እዚ? መልክዕ ጥራሕ ዓሻ። ሕጂ ኣንፈት ክጠፍየኪ ተተጻረፍኪ ኣነ ዋላ ሓንቲ ኣይሕዘልክን እየ። ዘይትልቢ ምግዳይ። ኣታ ልብና ደኣ ሳምቡእ እንዲኹም ቀይርኩሞ። ኣቲ ስኽ ብቐደምኪ እንታይ ነይርኪ ሳምቡእ? እዋእ። ንስኻ ደኣ ጸጊብካ ሰላምና እንዲኻ ከሊእኻና ዘለኻ። መዓልትኻ ተጸበ። ከርእየካ እየ። ኪዲ ሃላይ። ስምዓኒ እንዶ ኣስመሮም፣ እንታይ ኢኻ ትገብር ዘለኻ? ኣስመሮም፣ ትጋገ ኢኻ ዘለኻ። እንታይ ኣምጺእኩም? ኣንታ ሰብኣይ ንዓባ፣ እንታይ ድና ተባሂልና? ይምለሳ እሞ ክንረዳዳእ ደይተባሃልና? ኣነ ከምዚ ጓለይ መኺረ፣ ተዛሪበ ኣይከውንን ኢለ። በቃ፣ ኣነ ኸኣ ኣይከውንን ናይ ምባል ከኣ መሰለይ እዩ። እሞ ተጋጊኻ ንብለካ ኣለና ንሕና ኸኣ። ኣሕዋተይ ተኾንኩም ጓለይ ምለሱለይ ዶ ገለ መለ ዶ ይበልካን ኢኻ እስኻ? እዋ፣ ንስኹም ደኣ ንባዕልኹም ሓዳር ምዃን ኣቢኩም ውሰን ትብሉ ዘለኹምሲ፣ ኣብ ልዕሊ ጓለይ መን እዩ ውሰን ተገይሩኩም? እታ ንዓ እሞ ንዓ፣ ንዓ እዚ ምውርዛይ ይጽናሕልካ። ኣስመሮም፣ ንስኻ ብህልኽ ህይወት ፍቑራት ተባላሹ ኣለኻ ንብለካ ኣለና። ኣቱም ሰባት። ስምዐኒ እሞ፣ ንስኻስ ያኢ ወዲ ሹቕ ኮንካስ ጓለይ እሞ ምጽዋ ሽዑ ክረዳዳእ ኢልካ ሕጂ እምቢ ትብል ኣለኻ ማለት ድዩ? ኣነ ኸኣ ንሓደ ክብረት ዘይብሉ በጋሚንዶ ጓለይ ኣይህባን። ናትኩም ፍቕሪ ካብ ፍቕሪ ተባሂሉ ካብ እንትሸው ዘይሓልፍ። ኣስመሮም ግደፍ፣ ግደፍ፣ ደጊምካ ሕሰበሉ እዚ ነገር እዚ። ንስኻ ጽባሕ ንግሆ ከያዳ ኢኻ። ጓልካ እውን ተማሊእካ ኣይትኸይድን ኢኻ። እዚ ወዲ ብኽብረት ይሓተካ ኣሎ፣ ብኽብረት ኣቦ እዛ ቆልዓ። ህይወታ ከይተባላሽወላ። ንስኻትኩምሲ ኣይሓሰብቲ ኮንኩምሲ ኣብ ልዕሊ ሓዳረይ፣ ክብረተይ፣ ጓለይ ክትውስኑ። ኦኬ፣ ንስኻ ዳዊ ኮንካ? ንሕና እንዲና ዳ ንሰሌ በዲልናዮ። ናይ ብሓቂ። ሕጂ እውን ኣይትደቅስ፣ ነግረካ ኣለኹ። ሰሌ ቀሊል ሰብ ከይመስለካ። ጽቡቕ፣ ኣብ ባይታ ክንሪኦ። እንኳዕ ደሓን መጻእካ። ተላለይዎ፣ ግዳም እባ። ሰብኣይ ኮነ ኢኻ። ምሽ? እምበኣር ነዚ ዝብኢ እዚ ኢኻ ትባ ዘለኻ? እወ፣ ውጁ፣ ስነ ስርዓት ዘለዎ፣ ወዲ ሊቃውንቲ፣ ወዲ ክቡራት፣ መኽበሪ ሰብ ከኣ። ኣስመሮም ግን ኣነ ከምዚ ይፈልጠካ ነይሩ። ኣሮን፣ ምሳኻ እኮ እንዳ ባራት ኮይና ንፋለጥ። ቁም ነገር ዶ ኣዕሊልና ንፈልጥ ኢና? ኣብ ባራት ከኣ ቁም ነገር ኣዕሊልና ይፈልጥ ኢና። እታ ርካበት ከኣ ጨብ ኣቢልና ንኸይድ ነይርና። እታ ቁም ነገር ኣዕሊልና ንፈልጥ። ቁም ነገር ሕጂ ዘሎ። ስማዕ በል፣ ብዝኾነ ኣጋጣሚ ናባና ከይትብል። ስማዕ እስኻ፣ ኣነ ከለኹ ተመሪዕኻ ማለት ይኸለለ። ክርብሽብሽ ዓቕሚ ዘለዎ ከዓ መሰል ከምዚ ኢሉ ክዛረብ ከሎ። እዞም ክልተ ትሪኦም ዘለኻ ምዃን ዝኣበዩ እዮም። እቲ ሓደ ነታ ሓፍቲ የፍቅረኪ እንዳበለ ሸሊዋ፣ እቲ ከዓ ገንዘብ ጠፊሹ ወላ ሓንቲ ወላ ሓንቲ ዝረብሕ የብሎም እዚኦም። ግዳ ገለ ንብላዕ። ወላ ሓንቲ ከይጋበዙ ሃለው ክብሉኻ ጸኒሖም። ኣሮን ሓወይ፣ ከመይ ቀኒኻ? እግዚኣብሔር ይመስገን ሱዚ፣ ከመይ ቀኒኺ? ሓኒና። ኩሉ ጌጋይ ተረዲእኒ እዩ ሕጂ ኣሮን ሓወይ። ንጆሲ ኣቐይመዮ። ሕጂ ግን በቃ። ንሱ እውን እኮ ፈትወኪ እዩ። እዚ ኣጋጢሙ ዘሎ ኸኣ ከነመዓራርዮ ኢና። ብሓደ ኢና ጸኒሕና። ብዛዕባኺ ብዙሕ እዩ ኣዕሊልኒ። ንሱ እውን ጠቕሊሉ ክኸስረኪ ድሌት ዝበሃል የብሉን። ሓጺር እንድየ ሓሲበ ኣቐይመዮ። ኖ፣ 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 ከምኡ ኣይትበሊ። ንስኺ ኸኣ ብዙሕ ኣይትጨነቒ። ግቡእ ኢኺ እኮ ሓቲትኪ። ብወግዒ ተመርዒኻ ከም ሰበይ ኣምስለኒ ምባል እኮ ነውሪ ኣይኮነን። ናቱ ዘይተጸበዮ ሽግር ስለ ዘጋጠመ እዩ ኣብ መንጎኹም ክፍተት ክፍጠር ክኢሉ። ነዚ ኸኣ ተዘራሪብና ክነመዓራርዮ ኢና። ውይ፣ የቐንየለይ ኣሮን ሓወይ፣ እዚኣ ተጌርካለይ ካልእ ወላ ሓንቲ ኣይደልን እየ። እዚ ደኣ እሞ እንታይ የቐንየለይ ኣድልይዎ እዚ? ንስኺ ጥራይ ዓቕልኺ ተጽብቢ። ሓራይ ደሓን ኣሮን ሓወይ። ቤቲ ኸ ከይዳ? ቤቲ ከይዳ። ስቕ ኢልካ እዩ ዝናተይ ነገር በጃኺ። ዋ፣ ከምኡ ኣይትበል። መን ይፈልጥ ትምለስ ከኣ ትኸውን። እንድዒ። ንዓይ ሕማቕ ከይስምዐኒ ኢላ እያ ሕራይ ኢላትኒ እምበር፣ ኣብኡ ከይዳ ከምዚ ምሳይ ትቕጽል ኮይኑ ዘይስምዐኒ ዘሎ። ዋ፣ እንታይ ኣምጽኦ ደኣ ሕማቕ እባ ኣይትዛረብ። ክላእ፣ ውሽጠይ ይነግረኒ ኣሎ። ኩሉ ናይ ቀልዓለም እዩ ዝመስል። ግዜ ኸኣ ናይ ኩሉ መልሲ እንድዩ። ደሓን ቀስ ኢልካ ትርእዮ። ክላእ። ስቕ ኢልካ እዩ በጃኺ። እንታይ ኢለ ክረድኦ ሰብ፣ ከመይ ኢለ ገጹ ክርኢ ወደይ? ጆሲ፣ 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 ጆሲ ሓላል። ሰሌ፣ ከመይ ውዒልካ? ቤላ፣ ቤላ። ፈጺሙ፣ ፈጺሙ ይፈትወካን። ንገዳም ሂበያ ኢሉኒ። ኣስመሮም? ኣስመሮምስ ንገዳም ሂብዋ? ወሱት ኣስመሮም ኣታ ሰሌ። ጆሲ፣ እዚ እቲ ንስኻ ትብሎ ዘለኻ ከይከውን። ብሓቂ ንሱ ከምኡ ኢሉ? ሰሌ፣ ሳቬራ ንዓይ ጓለይ ድያ? ጓል ኣስመሮም እኮ እያ። ከመይ ኢለ ኣነ ከምኡ እብለካ? እውይ፣ እሞ ክዓብደካ እንድየ ደኣ? እሞ ክጽለል እንድየ ደኣ? ኣታ ሰሌ፣ ተረጋጋእ እሞ፣ ተረጋጋእ። እዚ ክዓብድ እየ ገለ ትብሎ ዘለኻ ዝሕግዘካ ሰብ የለን። ነብስኻ ባዕልኻ ኣለይ መለይ በል። ኩላ ተጸሊላ ሙራእ ስሒታ ትርኢ ኣለኻ። ጆሲ፣ ንሳቤላ ክብል ኣነ እዚ ኩሉ ደኺመስ ኣበይ ነይሩ እዩ ሕጂ ንሳቤላ ዝወስዳ? ኣታ እስኹም ከ ስቕ ዲኹም ትብሉ? ሰሌ እንታይ ኢና ክንብል? ክትዛረብ ኣይትኽእልን? ሰሌ ተረጋጋእ። ፈንወኒ። ክትዛረብ ኣይትኽእልን? ሰሌ። ክትዛረብ ኣይትኽእልን? ኣታ ወዲ። ኣታ ግደፈኒ። ፈንወኒ። ፈንወኒ ሰሌ። ምሳይ ኢኻ ክትባእስ። ሰሌ። ስምዓኒ። ክትዛረብ ኣይትኽእልን? መን ድዩ ኣስመሮም? ሰሌ። እንታይ ኢልና? እንታይ ህይወት ኣሕሊፍና? ኣታ ወዲ፣ እንታይ ደይገበርና ንሕና? ተረጋጋእ እሞ ሰሌ። ኣታ ርግእ እንዶ በል። ተወዲኣ። እታ ጉዳይ ተወዲኣ። ኣታ ወዲ፣ እንታይ ኢኻ ክትገብር? ተወዲኣ እብለካ ኣለኹ እታ ጉዳይ። ፈንወኒ። ኣታ ወዲ ተረጋጋእ፣ ነብስኻ ሓሉ። ትኺድ ነዛ ቆልዓ ግደፋ። ኣይህበካን እየ ኢልካ፣ በቃ ግደፋ ትኺድ። ኣታ ኣይገድፋን እየ እታ። ከማኻ መሲልካ ከም በዓል ሱዚ ሒዝካ ትገድፍ። ኣነ ሰሎሙን ይበሃል። ተረዲኻኒ? ነካስ እየ፣ ነካስ፣ ነካስ። ስነ ስርዓት እሞ ግበር። ናተይ ጉዳይ ኣይምልከተካን እዩ፣ ጉዳይካ ግበር። ትገብሮ ኸኣ ክንርእየካ ኢና። ሰብኣይ ዳ ሸቢዓ እንድያ። ሸቢዑ፣ ሸቢዑ፣ ሸቢዑ። ሰሌ ዘይትገድፋ። ሱዚ ገዲፍና ምሽ ጉዳይና ውሕጥ ኣቢልና ጸጥ ኢልና ኣለና። ውሒጥካዮ እስኻ ኸኣ ጸጥ በል። ምሽ ዶ? ኣላ እስኻ። ሳቤል፣ ብትራንስፈር ዓሸራና ሃሲሱሲ፣ እዚ ሰብ እዚስ መን ኮይኑ እዩ እሞ ንኣነ ክገድፈሉ? ተረዲኡኒ ኣሎ ደሓን። ኣነ እየ ተጋግየ። ንባዕሉ ንዓኹም ዝሰደድኩኹም። ንስኻትኩም ደኣ መፍቶትኩም ረኺብኩም። ኩላትና ሓደ ንኹን። ከምኡ እዩ እቲ ተሓሳስባኹም። ሰሌ ስነ ስርዓት ግበር። ንስኻን ኣሮንን ከምኡ እዩ ተሓሳስባኹም። ኣነ ካልእ እፈልጥ። ኣታ ወዲ ስነ ስርዓት ግበር። ካልእ እፈልጥ ኣነ። ኣነ ጉዳየይ ሳልሳይ ኣካል ብምግባረይ ጥራይ እዩ እቲ ናተይ ዝዓበየ ጌጋ። እንታይ እሞ ክርድኣካ እየ ሰሌ? ዋይ! መሳኪት ኣይኮንኩን ኣነ። እንታይ ኢኻ ትገብር ዘለኻ? ሰሌ። ስቕ በል። ኣይትፈልጠንን ኢኻ ንዓይ ንስኻ። እስኻ ኣብ ኣዲስ ኣበባ ምስ መጻኻ ኢኻ ንዓይ ትፈልጠኒ። ኣነ እኮ ማፍያ እየ። ማፍያ ናምበር ዋን። ዋዛ ከይመስለካ። ንምዃንካ ደኣ ርኢናካ እንዲና። ኣብዚኣ ደኣ ተገዲዕካ እምበር። በሉ እዞም ደቀይ፣ ተፋቒርካ ምምርዓው ኣሎ፣ ተመርዒኻ ኸኣ ምፍቓር ኣሎ። ባባ፣ ኣነ ኣይምርዖን እየ። ድሕሪ ሕጂ ናብ ዝኾነ ወዲ ክቐርብ ፍቓደኛ ኣይኮንኩን። በቃ ግደፈኒ። ወብ ኩሉ ዲኻ ደይትርድኣኒ? ሳቤላ። ከተዛርብኒ ክደሊ ክመስለኒ። እንታይ ክገብር ደዊሉ እዚ ሰብ እዚ? ሃሎ። ሃሎ። እንታይ ነይሩ? እንታይ ክትገብር ደዊልካ? ከምኡ ይሓይሽ ኢልካ ኣቶ ኣስመሮም? ደሓን፣ ደሓን ዝሓወይ። ናባና ገጽካ ከይትድውል፣ ናባና ገጽካ ከኣ ከይትቐርብ። ጸገም የለን። ንግዚኡ ትኾልፈና ትኸውን። ንሓዋሩ ግን ክትፈላልየና ሓይሊ የብልካን። ቻው ጥራይ ለውላው። ኣነ ዝዕጸወሉ ግዜ ይመጽእ እምበር። ባባ፣ እዚ ወዲ እንታይ እዩ ገይርካ? ስቕ በሊ። እዚ ሰብ እዚ፣ እዚ ዘራጊቶ እዚ ህይወትና ቅድሚ ሕጂ ዘራሪግዎ እዩ። ድሕሪ ሕጂ ኸኣ ኣብ ህይወትና ክኣቱ ኣየፍቅድን እየ። ወዲኤ ኣለኹ። ከመይ ዝመሰለ ወዲ ሪኺ መዲና ኣለም ኮፍ ኣቢለልኪ ኣለኹ። እዞም ደቀይ፣ እሂን ተባሃሉ። ተረዳድኡ ኸኣ። ሕድሕድ ተሓላለዩ። ኣነ ስራሕ ኣለኒ ክኸይድ እየ። ሽግር የብሉን። ማፋንወካ ዶ? በሉ ደሓን፣ የዕልሉ ንስኻትኩም። ሓራይ። ኣታ እስኻ እንታይ እየ ገይረ ካብ ህይወተይ ትብጽብጸኒ? ኣቲ እንታይ ክኾንኪ እስኺ? ደሮ፣ እታ እዚኣ ዝሓሊላ ዘይትፈቱ። ዳሓሊላ ኣይደልን እየ። በቃ ግደፈኒ። ኣቲ ስምዕኒ፣ ሕጂ ምግዳፍ ገለ ዝበሃል ነገር የለን። ኣቦኺ ለሚንኒ ጓለይ ተመርዓዋ ኢሉ፣ ኣነ ኸዓ ሕጂ ንስድራ ተረዳዲኤ ምስ ስድራ ነጊረ እየ። እንታይ ሒዝካ ኢኻ ስድራኻ ትነግር? ስቕ ኢልካ ድዩ ጉያ ጉያ? ኣንቲ እዚ ጉያ ጉያ ኣይኮነን። ንሕጂ ትርኣይ፣ ጽባሕ ንግሆ ምሳይ ኮንኪ ክሕቑፈኪ፣ ደቅና በዚ ኮይኑ ናይ መርዓና ቪድዮ ክትርኢ ከለኺ ሽዑ እዩ ከሐጉሰኪ። ኣይደልየካን እየ። ኣይትሰምዕን ዲኻ? ኣታ ክንደይ ፈንጠጥጠጥ ክትብልያ እታ እዚኣ። ሕጂ እሞ ኦሬዲ ናተይ ኮንኪ ኢኺ። ኖ፣ ኖ፣ ናትካ እሞ ፍጹም ኣይከውንን። ኣበይ ከብጽሓኪ እዚ ኩሉ ጠራዕራዕኺ? ፈንጠርጠር ናይ ደርሆስ ካብ ካራና ይሓልፍ። ብሓይሊ፣ ብሓይሊ እሞ ብፍጹም ተኣምር ኣይትምርዓወንን ኢኻ። ኣቲ ኺዲ ብሓይሊ ዝበለኪ ሰብ የለን። ምስ ኣቦኺ ተረዳዲእና ኩሉ ነገር ወዲና ኢና። ሕጂ ስድራ ምስ ነገርኩ ንዓይ ከምዚ ትበልኒ። ዋይ ሰሌ፣ እዚ ኩሉ ሓልዮት፣ እዚ ኩሉ ከርተት ነዚ እዩ? ስምዕኒ እቲ ከየላድደኪ ሓራይ፣ ካብ ድሕሪ ሕጂ ምሳይ ኮንኪ ነዚ ሰብ እዚ ተልዕልዮ ወይልኺ። ንስኻ እንታይ ጌርካኒ? ወላ ሓንቲ ገበርካኒ ንስኻ። እንታይ ኢኺ ትወዝኒ? ትምስሒ ዲኺ? መርሓባ፣ መርሓባ፣ ጓል ሓወይ። ከመይ፣ ከመይ፣ ከመይ? ሰላም ድዩ? ከመይ? ሓንቲ? ሰላም። በቃ፣ ንቕለኹ። እንኳዕ ሓጎሰካ፣ እንኳዕ ወዳእካ። እንታይ ደኣ ክትርኢ? ጽቡቕ። እዚ ልሕቲ ደኣ ክሳብ ሕጂ ከማይ እዩ ሎምሳ ፍቕሪ ሒዙ። ጽኑዕ ፍቕሪ እኳ ዝፈላለዩ የለን። ኣኹሪዕኹም። ናይ ብሓቂ ኣነ ኮሪዐ እየ ብኣኹም። ካባና ንስኹም ጥራሕ ንኣሽቱን መምሃራን ኣይኮነን። ጽኑዕ ፍቕሪ ከዓ ጽንዓት ሓትት እዩ። ንስኻ ትድጠም ኣብኡ ከይድኩ ዘይጠልም ኣብኡ ከይደን ስለ ጠለማና ኢና ምስ ነብስና ክንበኣስ ዓመታት ኣቑፂርና። ናይ ብሓቂ መላእ ኩሉ ነገር ክሳብ መወዳእታ። ኣሜን፣ ኣሜን፣ ኣረያ። ሎሚ ኣነ ገለ ካብ ተመክሮ ፍቕርኹም ከዓ ተዕለልኩና መምሃሪ ዝኾነ። ኣሮን ይዓኽ፣ እንታይ እሞ ኣባር እንዲኻ ጸኒሕካ። በል ሓውኻ ኸዓ ኣይትጽግን። ከምኡ ኢላ ብደረቕ ኣይደረቕ። ኣብ ምኸዳ። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ሰበይተይ። ሳቤላ። ሳቤላ። ሰሌ ሓወይ ኣግዲዐካ። ኩሉ ነገር ልዕሊ ዓቕመይ ኮይኑ። ባባ ዘይስገር ሓጹር ኮይኑኒ። ሳቤላ፣ እንታይ ትዛረቢ ኣለኺ? ናይ ብሓቂ ልብኺ ገይርልኪ? ካባይ ክትፍለዪ ወሲንኪ? ሳቤላ! ሳቤላ! ጠምትኒ ንዓይ። ንዓይ ጠምትኒ። ጠምትኒ። በቃ። ኣነ ሰልየ። ኣይከኣልኩን። ደኺመ። ሳቤላ! ጾር ፍቕርኻን ክብሪ ወላድን ከቢድኒ ሰሌ። ምዝጋሙ ስኢነ። ሳቤላ! ንዓይ ምስ መን ክትገድፍኒ? ንዓይ ምስ መን ክትገድፍኒ? ሳቤላ! ሳቤላ፣ ጠምትኒ። ጾር ናይ ክልቴና ኣነ ባዕለይ ክስከሞ እየ። ባዕለይ ክስከሞ እየ። ኣነ ንስኽን ሞት ጥራይ እዩ ዝፈልየና። በቃ። ኖ! በቃ! በቃ ክመጸኒ! ኣነ ድኽምቲ ፍጥረት እየ። ወላ ሓንቲ ሓይሊ የብለይን። ባዕለይ ክስከሞ እየ። በቃ ሓይለይ ጸንቂቐ እየ ሰሌ።